ሰላም ሰላም ተኸታተልቲ መደብ ሕጻር ባና፣ ከመይ ቀኒኹም? ምሳኹም ዘለኹ ኣሚን ሃብተ። ናይ ሎሚ ኣርእስትና ኸኣ ብርጌድ ንሓመዱ ንዓዱ፣ ህግደፍ ከኣ ንጉድጓድ እያ ትብል። እዚ ከብለኒ ዝኸኣለ ምኽንያት ኣብዚ ዝግበር ዘሎ ብጉጅለ ህግደፍ ማለት እዩ፣ በቲ ሓደ ወገን፣ በዚ ብደለይቲ ፍትሒ ብብርጌድ ንሓመዱ ዝተወደበ ከኣ ኣሎ ማለት እዩ። ኣብዚ ሕጂ እንታይ ንዕዘብ ኣለና ኣብዚ ግዜ እዚ? ብዙሓት ሰባት ደለይቲ ፍትሒ እየ ነይረ እንዳበሉ ግን ከኣ ናብ ህግደፍ ኢዶም ይህቡ ኣለዉ ማለት እዩ። ወግዒ ብዙሓት ርኢና ኢና ቀዲምና፣ ሕጂ እውን ይስዕቡ ኣለዉ ማለት እዩ። ብሕጂ እውን ክስዕቡ ምዃኖም ከኣ ክንፈልጥ ኣለና። ምኽንያቱ እቲ ንህግደፍ ክንድዚ ዓመታት ክጸንሕ ገይርዎ ዘሎ ምኽንያት ሓደ እንታይ እዩ? ኣብቲ ደላይ ፍትሒ መሲሎም ናቱ ልኡኻት ይጽንብር። ኣዝዮም ንፉዓት ንጡፋት ይኾኑ፣ ደሓር ፋሕ ከኣ የብሉኻ። እዚ ክሳብ ሕጂ ደለይቲ ፍትሒ ከነስተብህለሉን ክንመሃረሉን ዘይከኣልና ጉዳይ እዩ። ኣብ ደለይቲ ፍትሒ ልክዕ ዝተፈላለየ ኣረኣእያ ኣሎ። ጥርናፈታት እውን ኣሎ። ትግራይ ትግርኚ፣ ኣግኣዝያን፣ በዚ ወገን ናይ ዓረብ ብዙሕ ብዙሕ ጥርናፈታት ኣሎ ማለት እዩ። ገሊኡ ብብሄር ዝተጠርነፈ ኣሎ፣ ብቋንቋ ማለት እዩ። ሕጂ እዚ ስለምንታይ እዩ ኮይኑ? ንሕናሲ ከምቲ ናብ ናይ መግዛእቲ ዝነበሮ ግዜ ኣንጻር ህግደፍ ከኣ ከምኡ ብሓደ ከጠምተና ዘይከኣለ ጉዳይ እንታይ እዩ እንተኢልና፣ እቲ ስርዓት ህግደፍ ዝገብሮ ኣብ ኤርትራ ጉዳይ እዩ። ምኽንያቱ ንሰባት ብሃይማኖቶም የብእሶም፣ ንሰባት ብእምነቶም የብእሶም፣ ንሰባት ብኣውራጆም የብእሶም፣ ንሰባት ብኣውራጅኦም ብኸባቢኦም የባእሶም ማለት እዩ። ሕሉፍ ሓሊፉ ኣብ መብዛሕትአን ዓድታት ናይ ኤርትራ እንተ ደኣ ኢልና ባእሲ ኣሎ፣ ኣብ ግዜ ህግደፍ ዝተፈጥረ ማለት እዩ። ነንሕድሕደን ተተፋኒነን እየን ዝነብራ ብዙሓት ዓድታት ማለት እዩ ካብ ኤርትራ። ሕጂ ስለምንታይ ይታፋነና? ወይ ካብኡ ካብቲ ምትፍናን ናተን ህግደፍ እንታይ እዩ ረብሕኡ ንዝብል፣ እንድሕር ደኣ እሰን ዝታፈና ኮይነን ኣንጻሩ ክቃለሳ ከኣ ኣይክእላን። ሕጂ ናብ ታሕቲ ኢና ወሪድና ዘለና፣ ናብ ዓዲ ማለት እዩ። ካብ ኣውራጃ ገዲፍናስ ናብ ዓዲ ኢና ወሪድና። ካብ ኣውራጃ፣ ካብ ወረዳ ገዲፍና ወይ ከዓ ካብ ዞባ፣ ካብ ንኡስ ዞባ ኣብ ዓዲ ደረጃ ወሪድና ኣለና። እዚ እቲ ቀንዲ ህግደፍ ዝሰርሓሉ ምኽንያት። ኣብዚ ደንበ ፍትሒ ከዓ ከምዚ ኣቐዲመ ጥቕስ ዝበልኩ፣ ነዚ ናይ ብርጌድ ንሓመዱ ቃልሲ ንምዕንቃፍ ብዙሓት ተላኢኾም ድዮም፣ ገለ ብዕላማ ክኾኑ ይኽእሉ እዮም፣ ከምኡ ዝገብሮም ስለ ዘለዉ ማለት እዩ። ገለ ከዓ ሰንኮፍ ኣተሓሳስባ ስለ ዝፀንሖም እውን ክኾኑ ይኽእሉ እዮም፣ ብረብሓን ገለን ዝጥበሩ ሰባት ማለት እዩ። ስለዚ እዞም ሰባት እዚኦም ኢዶም ክህቡ ከለዉ እንታይ እዩ ዘርእየካ ማለት እዩ? ሓደ ስርዓት ክዓኑ እንተ ደኣ ኮይኑ እቲ ኣሎ ዝበሃል ኣፅዋር እዩ ዝጥቀመሉ ማለት እዩ። ሕጂ ህግደፍ ከዓ ነቶም ልኢኽዎም ዝፀንሑ ኣብ ህግደፍ፣ ኣብ ደንበ ፍትሒ ህግደፍ ልኢኽዎም ዝፀንሑ ሰባት ንዖም ይኣርዮም እዩ ዘሎ። ኣሪኹም ንሕና ደንበ ፍትሒ ኢና ወይ ከዓ ፍትሒ ንደሊ ዝፀናሕና ኢና። ሕጂ ግን እዚ ብርጌድ ንሓመዱ ናይ ኤርትራ ስለ ዘይኮነ ኢልኩም ኣፀልምዎ፣ ነቲ ዘለዎ ቃልሲ ከዓንቅፍዎ ስለ ዝበሃሉ ንዕኡ ገይሮም፣ ከምኡ ገይሮም ናብቲ ህግደፍ ይምለሱ ንርኢ ኣለና። ካብ ኣግኣዝያን ዝነበሩ ርኢና ኢና። ትግራይ ትግርኚ ዝነበሩ ናብኡ ኢዶም ክህቡ ርኢና ኢና። ካልእ እውን ርኢና ኢና ማለት እዩ። ብዙሓት ርኢና ኣለና፣ ተዓዚብና ኣለና። ናይ ብሓቂ ህዝቢ ኤርትራ ብእምነቱ፣ ብባህሉ፣ ብክብርታቱ፣ ብኣውራጅኡ ብህግደፍ ኣደራዕ ወሪዱ። ግድን ኢኻ ፍልልያት ክርኢ። እዚ ፍልልያት እዚ ህግደፍ ዘውረደልና ኢና ኸዓ ንሕና ኣብ ደገ ዝንፀባረቕ ዘሎ ማለት እዩ። ምንጩ ኣብ ኤርትራ እዩ። ኩሉ እዚ ምንጭታት ናይ ሃይማኖት ይኹን ናይ ኣውራጃ ይኹን ናይ እምነት ይኹን ኣብ ኤርትራ ኣሎ። ርኢናዮ ኢና ክንደይ ናይ እምነት ኣቦታት ወይ ከዓ ናይ ሃይማኖት ኣቦታት ተኣሲሮም ንፈልጥ ኢና ማለት እዩ። ክንደይ ተባዓት ኤርትራውያን ተኣሲሮም ከለዉ ብፖለቲካ ከም ዘለዉ ከዓ ኩላትና ንዕዘብ ኣለና። ሕጂ እቲ እሱ ዝፈጠሮ ግድን እዩ ንሕና ከዓ ኣብ ክፀልወካ ማለት እዩ። ኣብ ደገ እንትመፃካ ክፀልወካ ማለት እዩ። ምክንያቱ ስድራኻ ድሕር ካብ ገዛ ሰጒጎምኻ ግድን ኢኻ ናይ ጎረቤት ገዛ ክትናፍቕ። ስድራኻ ካብ ገዛኻ እንተሰጒጎምኻ ግድን ኢኻ እቲ መሶብ ናይቶም ጎረቤትካ ክትናፍቕ ማለት እዩ። ንቡር እዩ። ሰባት መዕቆቢ የብልካ፣ መዕቆቢ ስለ ዝሰኣንካ ማለት እዩ። ንሕና መዕቆቢ ስለ ዝሰኣና ኢና ናብትን ናብትን ክንጻፋዕ ጸኒሕና ማለት እዩ። ብሓፈሻ ብደንበ ፍትሒ ኢለ ዝዛረብ ስለ ዘለኹ እምበር ኣብቲ መትከሉ ዝጸንዐ ሰብ ኣሎ ማለት እዩ። ብዙሕ ከኣ ኣብ መትከሉ ጸኒዑ ንሓንቲ ኤርትራውነት ከብል፣ ንኣውራጃ ከም ፍልልይ ዘይኮነ ከም ጸጋ ክቕበሎ፣ ንሃይማኖት ከም ፍልልይ ዘይኮነ ከም ጸጋ ክቕበሎ፣ ንቋንቋ ከምኡ ከም ጸጋ ክቕበሎ ዝጸንሐ ሰብ ከኣ ብዙሕ እዩ ማለት እዩ። ግን እቲ ዝረአ መብዛሕትኡ ግዜ ኣብ ክፉእ ነገራት ኣብ ክልተ ጫፍ እንተኾይኑ ብዙሕ ሰብ ንዕኡ ቆላሕታ ይገብረሉ እዩ። ነቲ ኣብ ማእከል መርገጺ ዘሎ ቆላሕታ ይገብረሉ። ስለዚ እቲ እሱ ዝገበሮ ንዓና ፋሕፋሕ ከብለና ጸኒሑ። ሕጂ ኣብዛ ግዜ እዚኣ እቲ እንኮን ጸላኢናን ጉጅለ ህግደፍ ምዃኑ ፈሊጡ ኩሉ ኣብ ብርጌድ ንሓመዱ ዓሲሉ ኣሎ። ርድኢት እውን ኣብቲ ዝሓሸ ደረጃ ወሪዱ ኣሎ ኣነ ክሪኦ ከለኹ። ምክንያቱ ኣብ ብርጌድ ንሓመዱ ዋላ ሓንቲ ትሪኦ ነገር የለን ማለት እዩ። በቃ ህግደፍ እዩ ጸላኢና እዩ ሰብ ክምክት ትሪኦ ዘለኻ ማለት እዩ። ንሪኦ ዘለና ከዓ ማለት እዩ። ኣብዚ ሕጂ እንታይ ኣተሓሳስባ ተለዊጡ ይርኢ ኣለኹ። በቃ እሱ እዩ እቲ እንኮን ጸላኢና እሞ እቲ ፍልልይና ዝጸንሐ ኣብ ዓድና ኮፍ ኢልናስ ክንፈትሖ ንኽእል ኢና፣ እዚ ህግደፍ ተዳዕሪብና ብዝብል ኣረኣእያ ተጠርኒፉ ዘሎ ኮይኑ ይስምዓኒ ንዓይ ማለት እዩ። ብርጌድ ንሓመዱ እዚ ከምዚ ቀዲመ ዝጠቐስክዎ ሓደ ስርዓት እተን ዘለዋ ኣፅዋሩ ናቱ ይጥቀም፣ ኣብ መወዳእታ ዕርበቱ ማለት እዩ። ከም ዝኾነ ናይ ፖለቲካውያን ሓይልታት ንሰን እየን ዝጥቀሙለን ማለት እዩ። ህግደፍ ከዓ እዚ ዕርበቱ ከም ዝኣኸለ እዩ ዘርእየካ ማለት እዩ። ከምቲ ኣቐዲመ ዝብሎ ዝፀናሕኩ ግን ኩሉ ግዜ ኣብ ግምት ክንእቶ ሕጂ እውን ኣብ መንጎና ንዓና መሲሎም ከም ዘለዉ ይጓዓዙ ከም ዘለዉ ክንርዳእን ክንፈልጥን ይግባኣና። እዚ እንተ ደኣ ፈሊጥና ፀኒሕና ዝኾነ ሰብ ክእለ ከሎ ካብቲ መስመሩ ክወፅእ ከሎ ንዓና ከም ርዱእ ኮይኑ ይፀንሕ ማለት እዩ። ስለዚ እቲ ግዜ ህግደፍ ናብ ጉድጓዱ፣ ብርጌድ ንሓመዱ ከዓ ናብ ዓዱ ዝምለሰሉ እዩ ዝመስል ዘሎ። እቲ ግዜ እንዳሓፀረ እዩ ዝኸይድ ዘሎ። ኩላትና ከዓ ኣብ መትከልና ክንፀንዕ ኣለና። እቶም ካብ መትከሎም ዝሕዝ ዝበሉ ከዓ ከምኡ እዩ ዘሎ እዩ ማለት እዩ። ከም ቅቡል ንውሰዶ፣ ከምኡ ከጓንፈካ። ብሰንኪ ድኹም ኣተሓሳስባኻ ድዩ ወይ ተዓሲብካ ፀኒሕካ ዝኸውን እዩ። እሶም ክፅለሙ ሕጂ እንታይ እዮም ዝብሉ? ብርጌድ ንሓመዱ ናይ ትግራይ ትግርኝ እዩ፣ ብወያነ እዩ እንዳበልካ ክሳዕ እቲ ስርዓት ርኢናዮ ኣለና። ናይ እስራኤል ዝነበረ ከማን በቲ ናይ ስለያ ናይ እስራኤል ከም ዝተገብረ ከም ዝተወደበ ገይሩ እዩ ኣቕሪብዎ ማለት እዩ። እዚ ሕጂ ዋላ ብፖለቲካ ጠፊሹ ማለት እዩ። ብፖለቲካ ጠፊሹ። ደንበ ተቃውሞ እንድሕር ዓቕሚ ገይሩ ምስ ናይ CIA ርክብ ናይ እስራኤል ክራኸብ ዝኽእል እንተ ደኣ ኮይኑ ልዕሊ ህግደፍ ኮይኑ ኣሎ ማለት እዩ። ህግደፍ በሊፅዎ ኣሎ ማለት እዩ። ስለዚ ብኻልእ ኣዘራርባ እቲ ዓወት ናይ ብርጌድ ንሓመዱ ህግደፍ ኣሚኑሉ ኣሎ ማለት እዩ። ስለዚ ኣጀና ቀሪብና ኢና፣ ኣብ መትከልና ንፅናዕ፣ ቃልስና እውን ነሐይል። ሰሰናዩ። ሰላም ምሸት፣ መሊኦም ከዓ ሰላም መዓልቲ ይግበረልና።